ሰላም ኣና ሎም መደብና ካብ ንሪኦ ሕጂ 100 ካብ 100 ከም ተኣሰረ መን ይፈልጦ? መን ርእይዎ? ሕጂ ሚሊ ከም ተኣሰረ ጽቡቕ ኣብዚ ሓጂ ሚሊሲ መን ይፈልጦ? ኣዶናይ ብዝለዓለ ነጥቢ ክመርሖ ዝቐነየ ቲክቶክ ክሬተር ኣዋርድስ ናይ ኢትዮጵያ ንቲክቶከራት ዝወሃብ ሽልማት ኣብ ዝሓለፈ ገሊፀ ነይረ። ከምኡ እውን እዚኦም ጥራይ ኣይኮኑን። ንዓኸዶ ዝበዚሑኪ ኣብዚ ልበይ ኣነ ሕሸኪ ናተይ ሕሸኪ። እምበይትኻ ኣለትካ እምበይትኻ ኣለትካ። ላዛኺ ምውዓለይ ምሳኺ ምሕዳረይ ምስ ዛልበይ ጨዲደ ክበክ። እዚኦምን ከምኡውን እዚኦም እውን ኣብዚ መደብ እዚ ብሓደ ክንርኢና ሰናይ ምክትታል። ሰላም ሰላም ናዚ ፍቕሪ ዝኾነ ዩቲዩብ ቻናል ተኸታተልቲ፣ ሎማዓንቲ እውን ብጣዕሚ ደስ ዝብሉን ዘዘናግዑን ቪድዮታት ሒዘ ተመሊሰ መፅአ ከችለን ኢኹ። ካባኹም ፅበ ላይክ ምግባር እዩ። ላይክ ግበሩ ክፅበየኩም እየ። ላይክ ግበሩ ደቂ ዓበይቲ። ላይክ ዝገበርኩም ድማ ሰብስክራይብ ምግባርኩም ኣረጋግፁ። እዚ ናብ ዘዘጋጀኹም ቪድዮ። ኣምላኽ ኣቦይ ቆሊሕ ባበለኒ ናባይ ባጠምት ልበይ ስክፈተለይ ኣምላኽ ኣቦይ ኣቐይመካ ዶ ነዊሕ ግዜ ካባኻ ዶ ርሒቐ ኣምላኸይ ኣብ ደቂ ሰባት ተወኪለ ክኸይድ ነይረ ይቕረ በለለይ። ደቂ ሰባት ጠላማት ምዃኖም ይፈልጥ እየ። ንስኻ ኸ ትጠልም ኣምላኽ። ኣነ ግን ናይዛ ምድሪ እዚኣ ስዒርኒ፣ ናይዛ ምድሪ ፍትወት ሒዝኒ ካባኻ ርሒቐ ኣምላኸይ። ሕጂ ተስፋ ምስ ቆረጽኩ ምስ ድኸምኩ ይቕረ ሓተካ ኣለኹ ኣምላኽ ኣቦይ። ንስኻ ሓዳግ ኣምላኽ ስለ ዝኾንካ፣ ኣቱም ጾር ዝኸበደኩም ንዑ ናባይ ስለ ዝበልካኒ፣ ጾር ከቢድኒ መጸካ ኣለኹ። ብዓይኒ ምሕረትካ ጠምተኒ ኣምላኽ ኣቦይ። ንስኻ ኢኻ ኩሉ ዝከኣለካ። የሚናዓርክ ኣብ ማእኸል እቲ ሳሎኖም ሲ ኣራንሺ ዝበቆለት ርኤ። እንታይ ድበቆለት ኣራንሺ ኢልካ ዘረባ? ክንዲ ገለ ኣራንሺ ገረብ ኣላ ኣብ ማእኸል ሳሎን። ኣብቲ ውሽጢ ቤትና? ንዓባቴኒን ዋላ በናና ኣሎ ዝተዘርአብኡ። ዋ፣ እንታይ ባናና ኣብ ማእኸል ሳሎን እንዳዘረቡ ብጀርዲን ገለ ዘይዘርዎ? ኣታ ቴኒን ዓርከይ ፍሬሽ ክኾነሎም። እ? ፍሬሽ ክኾነሎም። ስማዕ እንደ ክነግረካ ቴኒን ዓርከይ። ካብ 10 ግዜ ቁርሲ ቡን ሓዝ፣ ካብዚ ሓዝ ዝብሉኻ፣ በናና ቅንጥስ፣ ኣራንሺ ቅንጥስ ዝብሉኻ። እንታይ ትዛረብ ኣሎ? ፓፓዮ እንዳዘርኡ መፅእ የብለካ ኣለኹ፣ ፓፓዮ እንዳዘርኡ። ኑክታ ድዩ? ላይፍ እምበር። እንታይ ኣነጃጃሕ እታ ዝምና ፊልጶስ? ውርችነት፣ ውርችነት። ቴኒን ዓርከይ እንዳ ሓሞይ እንታይ ዓይነት ሃፍቲ እዩ ዘለዎም? ንዋርድያ ገዝኦም ባዕሎም ከም ዝቐተልዎ ታሪኾም ኣለካ? እንታይ ባዕሎም ቀቲሎምዎ ማለት ከ? ንዑ ብኻራ ቀቲሎም እሶም ሃፍቲሞም ማለት ድዮም? ደይኮነ። እንታይ ደኣ እሞ? እቲ ሰብኣይ ከምዞም ናብራ ዝቐጥቀጦ፣ ናብራ ብዝጋምባ ዝዓለዎ፣ ህይወት ደሳራጠየቶ ሰብኣይ ምሽ ኣሎ፣ ከምዞም ቁንጹባት ሰብኡት ጽቡቓት። ከምዞም ናብራ ዝወቐጦም ገለ መለ። ከምኦም እዩ፣ ምስኪን እቲ ሰብኣይ ቁንጹብ እዩ። እዋ። ዋርድያ ጀሚሩ፣ ዋርድያ ምስ ጀመርዎ ኣብቲ ገዛ፣ ነቲ ገዛ እንዳሓለዎ፣ እዋ። ቁርሲ ኢሎም ሓንቲ ምልእቲ ደርሆ ኣምጺኦምሉ። ሰብኣይ ከምኡ በሊዑ ይፈልጥኒ። ንዓኣ ክበልዕ፣ ትበልዕ፣ ክበልዕ፣ ጅማውትን ገለን ተጋታቲሩ ሰብኣይ ምሽክናይ እንቃዓ ረሃጺ በልዕ ክበልዕ ከይወደኣ ምሳሕ ኣርኪብዎ። ምሳሕ ከኣ ሕፍሶ ሩዝ ብባዴላ ምስ ኣምጽሉ፣ ደርሆ ናብዚ ጸጊዑ ነዚ ሩዝ ከኣ ተኣከለ፣ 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 ሰብኣይ ብክልተ መታልሑ ረሃጽ። ምሳሕ ከይወደአ ድራር ኣርኪባቶ፣ ድራር ፓስታ ኣምጺኦምሉ። ሩዝ ናብዚ ጸጊዑ ነዚ ፓስታ ተኣከለ፣ ተኣከለ፣ ጸሓይ ኣርኪባቶ ወጊሑ። እንታይ ትዛረብ ኣለኻ? ድሕሪ ክልተ መዓልቲ እሞ? ሰብኣይ 80 ኪሎ ወሲኹ ብስትሮክ ጥዋዕ። ኣስቢሖም ቀቲሎሞ ባዕሎም። ኑክታ ድዩ? ላይፍ እምበር። እንታይ ዓይነት ኣዶናይ ብዝለዓለ ነጥቢ ክመርሖ ዝቐነየ ቲክቶክ ክሬተር ኣዋርድስ ናይ ኢትዮጵያ ንቲክቶከራት ዝወሃብ ሽልማት ኣብ ዝሓለፈ ገሊፀ ነይረ። ኣዛራቢ ኣርእስቲ ፈጢሩ ሓዲሩ ኣሎ። እሱ ድማ ብዕፅፍታት ዝበልፃ ዝነበረ ካልኣይቲ ኮይና ደድሕሪኡ ትስዕብ ዝነበረት ዩቲ ኣብ ናይ ሰይፉ ኢንተርቪው ድሕሪ ምቕራባ ብሓንቲ ለይቲ ብዙሕ ድምፂ ረኺባ ሓዲራ ማለት እዩ። ኣብ መንጎኦም ናይ 30,000 ከባቢ ፍልይ ብምህላው እዩ። ንሱ 165,000 በፂሑ ኣሎ። ሕጂ እዚ ቪድዮ ክሰርሕ ከለኹም እሳ ድማ 134 በፂሓ ኣላ። ናይ 30,000 እዩ ፍልይ ዘሎ። እዚ ቁፅሪ እዚ ከዓ ብሓንቲ ለይቲ መሊኡ ክሓድር ዝኽእል እዩ። ዓቢ ፍልይ ክመስለኩም የብሉን ማለት እዩ። ኣብዚ ሕጂ ንዓይ ዝረኣየኒ ነገር እንታይ እዩ? ሓደ ሰብ ነቲ ደስ ዝበሎ እንድዩ ዝመርጽ። ንኣዶናይ እውን ብዙሓት እዮም ዝመርጽዎ ነይሮም። ሃንደበት ክተርክቦ ዝኸኣለት ግን እቲ ናይ ሰይፉ ኢንተርቪው ጽልዋ ቀሊል ስለ ዘይኮነ እዩ። ኣብ ዝሓለፈ መዓልታት እንታይ ክበሃል ቀንዩ፣ ተስተውዕሉ ተደኣ ኮንኩም፣ ኣዶናይ ኣብ ናይ ሰይፉ ይቕረብ፣ ኣዶናይ ኣብ ናይ ሰይፉ ይቕረብ ይብሉ ሰባት እሞ ብድሕሪኡ ኣብቲ ናቶም ሪፕለይ መልሲ ሰብ እንታይ ኢሉ ይምልስ? ኖ፣ ኖ፣ ኣዶናይ ዘይኮነ ኣብ ናይ ሰይፉ ክቐርብ ዘለዎ፣ ሰይፉ እዩ ኣብ ናይ ኣዶናይ ክቐርብ ዘለዎ። ትብል ኮመንት ደጋግም ነይራ። እዚኣ ኸዓ እንታይ እያ? ንኣዶናይ ኣልዒልካ ንሰይፉ ኣትሒትካ ተርእያ። እዚኣ እውን ብዙሕ ሰብ ክላገጸላ ቀኒዩ ኣሎ። ምናልባት እውን ሰይፉ እዛ ጉዳይ በጺሓቶ ክትከውን ትኽእል እያ። ርግጸኛ እየ እውን ርእይዋ ክኸውን ይኽእል እዩ። ብድሕሪኡ ንዩቲ ዓዲሙ ኣዶናይ ከም ዝብለጽ ዝገብሮ ይህሉ እዩ። ናተይ ግምት እዩ፣ ከም ካልእ ኣይትርድኡለይ። ግን ኣብዛ ጉዳይ እዚኣ ናይ ሰይፉ ጌጋ እያ ትረኣየኒ። ምኽንያቱ ንኣዶናይ ክዕድም ዝግብኦ ወይ ንኽልቲኦም እምበር ኣብ ውድድር እንዳሃለወ ነቲ ካልኣይ ደረጃ ኣምጺኻ ምረጽዎ ኣይበሃልን እዩ። ብዝኾነ ሰብ ድላዩ እዩ ዝመርጽ። ነዚ ጉዳይ ክስቶ ኣብዚ ዓዱ፣ ክስቶ ከምዚ ብሄሩ ገለ ዘይኮነስ መን እዩ እቲ ዝሓሸ ርእዩ ሰብ ክመርጽ ዘለዎ። ምናልባት እዚኣ ንፍዕቲ ድራማ ተሰሪሓ ክትዕወት ትግብኣ እዩ ዝብሉ ሰባት ኣለዉ። እከታተላ እየ፣ ንፍዕቲ እያ። ናይ ኣዶናይ ነገር ግን ኣቃሊልኩም ክትርእይዎ የብልኩምን። ብዙሓት ሰባት ቁም ነገር ዝመስለኩም በቃ ሰብ ባድላ ገይሩ ገለ፣ ክቡራት ተዓዘብቲ ኣብ ህይወትካ ክትዕወት ከምዚ ገለ ዝብል ተኾይኑ ጥራይ እዩ ቁም ነገር ዝመስለኩም። እቲ እሱ ዘተባብዖ ንብዙሓት ሰባት፣ እቲ ህይወት ሰብ ንኽቕይር ዝገብሮ ጸዓት ዘጥፍኦ፣ እቲ ናቱ ሓይሊ፣ እቲ ተገዳስነቱ፣ እቲ ጻዕሩ፣ እቲ ሓርኮትኮቱ፣ እቲ ናፍቲ ናፍቲ ምባሉ፣ ድሓር ሰባት እናጸረፉኻ፣ ሰባት እንዳኣነኣኣሱኻ፣ ኣብቲ ትኣምነሉ ዕላማ ዋጋ ምኽፋል፣ ብዙሓት ሰዓብቲ እዩ ኣጥርዩ ዘሎ። ዘይፈትውዎ ዝነበሩ ብዙሓት ሰባት ከም ዝፈትውዎ ገይሩ እዩ። እቲ ናቱ ውሽጣዊ ናጽነቱ ንብዙሓት ሰባት ጽልዋ ዝፈጥር እዩ። ሰባት ምስሓቕ፣ ንሰባት ምምሳጥ ገለ እውን ከም ቁም ነገር ዘይትወስድዎ ብዙሓት ሰባት ኣለኹም። ክዕወተላ ኣለዎ። ናተይ ምርጫ እሱ እዩ። እቶም ዘይመረጽኩሞ ድማ ክትመርጽዎ ይላበወኩም። ላይክ ኣይትረስዑ። ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን። የቐንየለይ። ፋራ። እንታይ ኮይነ ደኣ ፋራ ኮይነ? ዋይ፣ እሞ ከምዞም ኣብ ቲክቶክ መጺኦም ፍቕሪ ፍቕሪ ክጻወቱ ዝሓድሩ ጀመርቲ ናይ ኣብ ኤሮጳ ፍቕሪ ኣብ ቲክቶክ ዝጀመሩ ክኸውን ደሊኽኒ? ፍቕሪ ቀደም ነይሩ። ብበዓል ኩቹ ኩቹ ኩታሄ ዳርሊን፣ ኩቹ ኩቹ ኩታሄ ናይ ህንዲ ክድረፍ ከሎ ኣበይ ነይርካ? ኣይነበርካን። ኩቹ ኩቹ ኩታሄ ዘይንብል ትሽግር ኣለዎ። ኣይንብልን። እንታይ ትኽእል እያ እስኻ ሕጂ ኩቹ ኩታሄ ትኽእል እያ? ይኽላዋ። እስኪ ቁሩብ። ድረፈለይ እሺ እስኻ። ኣነ ደኣ እስኺ እንዲኺ ክኽእል እያ፣ ኣነ ደኣ ኩሉ ሰብ ፈልጠኒ እዩ ከም ዝኽእላ። እሞ ሃየ ድረፋ። ኣነ ሽዑ ክስተይ ክገብር እየ፣ ከም ዝኽእል እየ። ካራቴ። ናይ ህንዲ ሳዕስዒት እኮ እዩ። እወ፣ እሱ ደኣ ተረዲእኒ፣ ግን እስከ ደርፊ ኸሞ። ንስኻ ድረፎ። ሽዑ እስኺ ክትስዕስዕ ጥራሕ። ነይ ሰብኣይን ሰበይትን ይመላልኡ እዮም። ኣነ ንስኻን ካብ መሓዙት ኢና ምሽ መላኣለይ። ዋ፣ ጋይስ፣ ዘረባ ተዋቂዕዋ እዛ ቆልዓ። ሰብኣይን ሰበይትን ኢላስ መሓዙት ከዓ ወሲኻ። ሰብኣይን ሰበይትን ዳ ኣነ ንስኽ እንዳ መዓስ ሰብኣይን ሰበይትን ኮይና? ኣጊድኩም ዘይትሓታና ነፍቅረካ ኢና። ከም ሜሪ ቃል ብቃሉ ዘይትሓታና። እምቢ፣ እምቢ፣ ጊስ ደሊኻ ከዓ ክትሕተት። እምቢ የለን። ዋ፣ ኣነ የለን፣ ሕር። ንስኺ እኮ ሰብኣይ ክኸውን ደሊኽስ ኣጣብቕ ኣቢልክና። ብዘይ ኣነ ዋ፣ ኖ። ሰብኣይን ሰበይትን ኢልኪ። ኦኬ፣ ሶሪ፣ ሶሪ። እንትን ይመለሰለይ እሞ ንሱ፣ ኣይምለስን እዩ። ከመይ ዝኣተወ ይምለስን እዩ። ኣታ ውሽጢ ሃገር ኣነ ሓንሳብ ምስ ኣተኹ ኣይመልሶን እየ። ዋ፣ ኣብ ድሌትካ ትመልሶ፣ ድሌትካ ተእትዎ ኣይኮነን። ጭራሽ ጋይስ ፋራ እዩ ነይሩ። በቃ ፍቕሪ እንድሕር ኣልዒልኩም ሜሮን ፋራ እዩ። ፍቕሪ ኣይርድኦ። እወ፣ ማለት እንታይ ድዩ ይርድኣና እንድዩ፣ ግን ኣብ ንሕናስ ኣብ ፕራክቲካል ኢና ሞር ዝርድኣና። ውይ፣ ሻዕብያዊ፣ thank you። ዋ፣ እንታይ ዳ ክትብል ስዒምክኒ? ስዒማትኒ። ዋ፣ እንታይ ኮንክ ስዒምክኒ? ንሻዕብያ እዩ። ሻዕብያ ዳበይ ኮንክ ስዒምክዮ ውድብ ሙሉእ? ከም ስዒም ንሱ፣ ኣነ ኸዓ ስዒመዮ። ሻዕብያ ዳ ውድብ እንድዩ፣ ኣበይ ኮንክ ስዒምክዮ? ሻዕብያ እንታይ ማለት እዩ? ሻዕብያ ንክንደይ ሻዕብያ? ነዚ ክልተ፣ ሰለስተ፣ ፍርቂ ሚልዮን ሰብ ስዒምክ ማለት ድዩ? ሻዕብያ እኳ ውድብ እዩ። ኣንታ ሜሪየት ናይ ብሓቂ ሻዕብያ ኣይኮነን። እንታይ ዳ እዚ ናይ ብሓሶት ሻዕብያ? ናይ ቅጣት ሻዕብያ ኣብዚ ዘሎ፣ ኣብዚ ዘሎ ሻዕብያ ሲያስጠላ ምን አይነቱ ነው? ኣሽኪለያ ጋይስ። ኣነ ኣይሸክልን እየ፣ ስነ ስርዓት ግበር። ስዒምኒ፣ ንሱ ካባኻ ይሓይሽ። ሲያስጠላ። ዘይሰዓምኩ ድዩ ክኾሪኺ? ቁሩብ ንእሽተይ። ስዕመት ኢኺ ደሊኺ ነርኪ፣ ምሽ? ኣሰይ፣ መን ኢሉካ? ኣነ እዚ ከንፈረይ ናይ ሓራጅ ኮይኑ ድዩ ዝረኣየክን? ዋ፣ ሕጂ ረኣዮም እዚ ጋይስ፣ እዚ ከም ኬፈይ ዝብል ዘሎ ሓውና፣ ትርር በል ዝብል ዘሎ ርግጸኛ እየ፣ ክሳብ ሕጂ ክተርር ክብል ብዘይ ሓዳር ተሪፉ ኣሎ። ሰብ እኳ ንዕኡ ከምስለካ እኳ እዩ ዝጽዕር፣ ሓቂ ንምዝራብ። ዋ፣ ትርር በል ይብል ኣሎ። ናይ ብሓቂ እኮ እዚ ወዲ እኮ ሕጂ ዳርሊን ሓንቲ ክሳብ ሕጂ ኩሉ ሰለጠቶን ዘላ። ክተርር ክብል ዕንጨይቲ ኮይኑ ተሰይሩ ክተርፍ እዩ። እንታይ ደኣ ትሰትይ ኣለኺ ለይቲ ምድሪ? ሃሎ፣ መን ክብል? ናብ ክቡር ማናጀር ደዊልካ ኣለኻ፣ ከይተሰከፍካ መንነትካ ግለጽ። ሃተፍተፍ ከይበልካ ስምዓኒ። ሃተፍተፍ ኣይብልኒ፣ እንታዋይ ርእሲ ኩባያ ኢኻ ትድውል ዘለኻ? ኣታ ወዲ! ኣበይ ኣለኻ? እንታዋይ ኢኻ ከምዚ ጌርካ ትዝንጥለኒ ዘለኻ እባ? ሚሐ ከይትኸውን ዝፈርሓካ ከይመስለካ። ኣነ ሓው ጽርሃ ዶ? ሓው ጽርሃ? ሓው ጽርሃ ትብል ዘረባ ደኣ ኣበይ እየ ዝፈልጣ ወደይ? መን ኢኻ? መን ኢኻ ሓው ጽርሃ? ኣንታ ዕቡድ ማናጀር ኣበይ ኣለኻ? ንስኻ ኢኻ ዕቡድ። ንስኻ ኢኻ ክትፈልጥ። ሓባል ከይትብለኪ ቀድምያ ድዩ ናትካ ነገር? ወረ መን እዩ ጆኻ ዝብለካ ደሎ ሚዔ? ንዓይ ሓንቲ መዓልቲ ጸፊዕካንሲ ክትደፍረኒ? ኣታ ወዲ ኣበይ ኣለኻ እኮ ይብለካ ዘለኹ። ኣብ ገዛይ ኣለኹ። ሪፍሬሽ ኮይነ ሪላክስ ኣለኹ። ሃ? ስራሕኸ? ባዕሉ ፈልጥ። እቲ ዋና ትካል ስለ ደየለ ሸለል ኣዚዘሉ ኣለኹ። ኣታ ኣነ ከጸልለኒ እዩ ዝወዲ፣ ከጸልለኒ እዩ፣ ከጸልለኒ እዩ። ከዕብደካ እየ፣ ሳንታ ማርያኻ ከእትወካ እየ። ስምዓኒ፣ ኣነ ኣታ ሰምዓካ ኣለኹ። እንታይ እዩ ስምዓኒ፣ ስምዓኒ ድብል ገጽ ቢሒቑ። እዋእ፣ ኣነስ ገጽ ቢሒቑ፣ ሕጂ ኸ ደጊምካያ? ንዓኻ ዶ ገጽ ቢሒቑ ኢለካ እፈልጥ እየ? ንዋና ትካልና እየ ገጽ ቢሒቑ ኢለ እየ ዝፈልጥ ኣነ። ኣንታ ኣነ እኮ እሞ ዋና ትካል እየ፣ የሕፈሮም እየ። እ? የሕፈሮም? ውይ! ዋና ትካል የሕፈሮም። ኣንታ ንዓይስ መን ክሓፍረለይ ወደይ፣ መን ክሓፍረለይ? ብሕጽር ዝበለ ኣበይ ኣለኻ? ኣብ ስራሕ ኣለኹ፣ ኣብ ስራሕ ኣለኹ። ሶሪ፣ ሶሪ ዓምና። ሚሐ እንዲ እንዳደወለ ዘራስነኒ ኮይኑስ ይቕሬታ ግበሩለይ ኣቱም ዓምና። ስራሕ የለኻን፣ ስራሕ የለኻን። ኣበይ ደኣ ኣለኹ እሞ? ኣበይ ከይደ ኣለኹ ደኣ? ስራሕ የለኻን። ዓምና ተሓውስኩም ኣሎ። ኣበይ ደኣ ኣለኹ ወደይ፣ ኣበይ ደኣ ኣለኹ? መዓስ ደኣ ካብ መገሻኻ ተመሊስኩም? መዓስ መጽየ ብዘየገድስ ክረኽበካ ደልየ ኣለኹ። ምርኻብ ደኣ ደይተርፍ እኮ እዩ ዓምና፣ ግን ንፋስ ከይትወስድሲ ክልተ ዳብል ኣረቂ ግስም ግስም ኣብሉላ። ባዕልኻ ትፈልጥ ኣበይ ኣለኻ እብለካ ኣለኹ። ኣበይ እየ ዘለኹ ወደይ? ኣበይ እየ ከም ዘለኹ እኮ እዩ ጠፊእኒ እንተ ዓምና። ዋ፣ ገዛ ኣለኹ ዶ ኢልካኒ? ተዓወት፣ ተዓወት ኣብ ገዛ ኣለኹ። እንታይ ትገብር ኣለኻ ስራሕ ዓጺኻ? እንታይ ትገብር? እንድዒ፣ እንታይ እየ ትገብር ዘለኹ ወደይ? ምሳኹም ቴሌፎን እዘራረብ ኣለኹ። ኣነ ሓዊ ጽርሃ ዶ? እወ፣ ሓዊ ጽርሃ ኣይትሕረቕ እሞ ኣይትሕረቕ። የጻውተካ እንድየ ዘለኹ ተዓምና። ንዓይ ንትካለይን ክትጻወተለይ? ሕጂ ምጻእ ጽበየካ ኣለኹ። ሃብታም ልቢ ዘለዎ ይመስለኒ ነይሩ ማማ ፍቶ። ሓቁ ኣለዓካ። ሕጂ ሕጂ ከሲት ሃፍቲሙ ጽጉማት ክሕግዝ፣ ገንዘቡ ኣብ መዓላ ክውዕሎ ምስ ረኣኹስ ወይለከ። እንተ እዞም ሃፍታማት እባ ልቢ ኣለዎም ክብል ጀሚረ። ኣነ ደኣ ለባም እንድየ። ባሕሪ ሙሉእ ልቦና ኣለኒ። ኣብ ልግሲ ድማ ኢደይን እግረይን ቆሪጨ እንድየ ዝህብ ኣንቲ ፍቶ። ኣበይ ኣቐሚጥካየን ዝነበርካ ኣእዳው ደኣ እየን ሕጂ ትህበለን? ዋይ። ከምታ ደጀን ዝበለኪ ኣብ ደሞዝኪ እውን ለውጢ ገይረ ኣለኹ። ኣነ እኮ ኣብ ጠባይካ እየ ምቅይያር ዝደሊ ዘለኹ እምበሪ፣ ንዓይ ብጉልበተይ ዝገዝኣኒ ይስእንን እየ። ትማሊ ፍታው ንኣቶ ሃብታይ ገዲፋቶ ምስ ሰምዑ ብዙሓት ሃፍታማት እዮም ክድውሉላ ውዒሎም። ርኢኻዮም እንዲኻ ዓካ ተናዊጸ ውዒለ ብምድዋል። እዛ ብሎክ መግበሪት ከም ትማሊ ገይረ ተጠቒመላ ኣይፈልጥን። ንኹሎም ገም ከብሎም ውዒለ። እዋ። እሞ ብጽቡቕ እየ ኣርኪበ። ዝገርመኪ ኸ ደጀን ወደይን በዓልቲ ቤተይን ፍታው ተዘይመሊስካያ ኣብዚ ገዛ ሰሓቕ ክትርኢ ኢልካ ከይትሓስቦ ኢሎሙኒ። ሓቆም። ገንዘብ ክትፈቅድ ተጸወገ ገጽካ ካብ ዝርእዩ ንዓይ ናፍቑ ሓቆም። ዋ። በሊ ሕጂ ንስኺ ዓማም መሲልኪ። ኣታ ቆልዓ ትምሰል እንታይ ገደሰካ? ፍታው ኣብ ኣካይዳይ እውን ለውጢ ገይረ ኣለኹ። ኣብ ሰሙን ክልተ መዓልቲ ዓመይ ከም ትኾኑ ክገብር እየ። ክልተ መዓልቲ? እህ። ውሒዱ። እሞ ሓደ ኣፍ ዋና ክትኮን ደሊኺ? ኣታ ቆልዓ። መን እያ እስኺ ትፈትውያ ተዋሳኢት? ተዋሳኢት ተዘይትኾኒ ነይርኪ ትፈትውያ ተዋሳኢት ወይ ከዓ ናትኪ ሮል ሞዴል? ካብ ዓድና ዋላ ካብ ደገ? ካብ ደስ ዝበለኪ ወይ ካብ ክልቲኡ ኸ? ካብ ክልቲኡ። ኩለን ፈትወን እንዲ ወላ ኣብዚ ዓድና ዘለዋ ግን ብብለን እናረኣና እንዲና መፂና። እዋ። ሲዶን ብጣዕሚ እየ ዝፈትዋ፣ ሲዶን ረድኤ። ሲዶን ረድኤ። ከምኡ ኢለ እውን ነጊረያ ነይረ። ሲዱ ብጣዕሚ እየ ዝፈትዋ። ንዓኺ እንዳረኣያ ዝዓብያ ዘለዋ ወይ ተዋሳእቲ ክኾና ዝደልያሲ እንታይ ምኽሪ ምመኸርክየን? እዋይ። ዝዓበየ ነገር ዲስፕሊን ይመስለኒ። ናይ ኩሉ ነገር፣ ኣብ ኣርት ጥራይ ዘይኮነ፣ ኣብ ዝኾነ ዘዐውተካ፣ ኣብ ስራሕካ፣ ኣብ ሞያኻ፣ ኣብ ዝኾነ ትኸዶ ጉዕዞ ማለት እዩ፣ ዲስፕሊን እዩ። ያ። ሰዓትካ ምሕላው፣ ዝተዋሃበካ ስራሕ ብግቡእ ምስራሕ፣ እሱ ተጌርካስ ወላ ሓንቲ ዝስዕረኪ ነገርስ የለን ማለት እዩ። ያው ሰብ የለን፣ ኩሉ ግዜ ኩርዕቲ ኢኺ። ኩሉ ግዜ ልክዕ። ዲስፕሊን፣ ኣብ ሰዓትካ ምምጻእ፣ ዝተዋሃበካ ካራክተር፣ ምጽናዕ፣ ነቲ ዝተዋሃበካ ስራሕ ብግቡእ ግዜ ምሃብ፣ እሱ እሱ እዩ፣ ዋላ ሓንቲ ፍሉይ ነገር የብሉን። እዋ። ስለዚ እቲ ዝዓበየ ነገር ግን ዲስፕሊን፣ ስነ ስርዓት ማለት እዩ። ተገዳስነት። ፍቕሪ ከዓ እቲ ዝዓበየ ነገር፣ ፍቕሪ እዩ ዘስራሕካ። ናይቲ ሞያ። ፍቕሪ ናይቲ ሞያ እዩ ዘስራሕካ። እዋ። ኣነ ከዓ ንኣርት የፍቅሮ እየ። ኣነ ንመግቢ ኣይፈትዎን እየ። ሓስያ፣ መግቢ ክትፈቱ ማለት እያ። ኩላትኩም ኣድናቕተይን ደገፍተይን፣ ብፍላይ ከዓ እቶም ላይክ ዝገበርኩምለይ። ወስኹላ። ወስኹለይ። ብልቢ የቐንየለይ፣ ብጣዕሚ እየ ዘመስግን። ኩሉ ግዜ ብዙሓት ደገፍቲ እዮም ዘለዉኒ፣ ደው ኢሎም ዘተባብዑ፣ ሞራል ዝህቡኒ። ሕጂ እውን ካልእ ተወሳኺ ሞራል ረኺበ ኣለኹ ማለት እዩ። ብልቢ እየ ዘመስግነኩም፣ ብልቢ የቐንየለይ። Thank you so much፣ የቐንየለይ። ኣብቲ ቀዳመይቲ ከዓ ንስኽስ ወላስ ክንሕድጋ ተደለናስ ኣነ ዝጥሕሉ ይብሉና ነሮም ኣብቲ መርዓ ሰዲዶምልና ገለሲ ብኢድክን ገለን ይሕዙኺ ነሮም። ኣነ ዝጥሕሉ፣ ኣነ ዝጥሕሉ ትብል ነርኪ። ግን ኣብዚ ማስ ሜዳ ግን ከም ዘይትኽእሉ ኢኹ መፂኽና። ሕጂሲ ፈለማ እንታይ ከምኡ መበሊኽስ እንታይ እዩ? ጥሕሎ ዝገርመካ ኣይክእሎን እየ ነይረ እምበር፣ I know ብጣዕሚ ጥዑም እዩ። ምሽ ትኽእሎ ማለት ኣይኮነን፣ ግን ጥዑም ይፈትዎ ናተይ መግቢ ሌሊንግስ። ዋ፣ እንታይ ክእሎን ትብለላ እንታ? ካብኡ ንላዕሊ እንታይ ከመይ ደን ዝገብራ ኣደታትና? ሬፍን በል ናይ ዘን ኣዋልድ ባህሪ እኮ ከመይ ደን ዝገብራ ነረን እተን ኣደታትና ኣይክእሎን ትብል ደኣ። ካብኡ እሞ ከዓ ምስ ሽሮ ምስ ዝተፈላለየ ወቂጥ ክተምፅኦ ነርክስ ኣይክእሎን ትብል ኣለኺ፣ ወላ ሕጂ ክእሎን ትብል ኣለኺ። ተጋጊኺ ክተመርዒኺ። ናይ ብልቢ ካርማ ከም ተመርዓ ብዛዕባ ጥሕሎ፣ ብዛዕባ መርዓ ኣይኮናን፣ ብዛዕባ መርዓ ኣይኮናን ንዛረብ ዘለና። ከም ተመርዓኺ ስኢኽዮ ዶ ባህላይ እሞ፣ እቲ ቪድዮ ስኢኽዮ ዶ ባህላይ እኮ እየ። እሞ ተመርዓኽን ክብለኪ እኮ ንሱ እኮ እየ። ብዛዕባ መርዓ ግደፍ፣ ብዛዕባ መርዓ ኣይኮናን ንዛረብ ዘለና፣ ብዛዕባ ጥሕሎ ኢና ንዛረብ ዘለና። እሞ ዝብለኪ ብዛዕባ ዘለኹ ጥሕሎ ከዓኒ ኢለካ ኣነ፣ እወ ኣነ ኣይክእሎን እየ ነይረ። ሽዑ ከመይ ገይረ ክኢለዮ ኣይፈልጥን እየ፣ ክፈትንዮ። ሽዑ ኣኽቢበዮ፣ ጥዑም ከዓ እዩ እቲ መግቢ። 4 ነጥቢ። ፈቲነዮ፣ ፈቲነዮ። ውይ፣ ኣያ፣ ጥዑም ነይሩ። ጥዑም ውይ፣ እዩ ብሓቂ፣ መግቢ። ብሓቂ በሊ። ውይ። ቁሩብ ለስሊሱ እምበር። ውይ፣ ወላዲተይ፣ ውይ፣ ክትክእልዮ ከዓ፣ ከምዚ ክተዛረብኪ ገለሲ ኣይክእሎን እየ፣ ከምዚ ዓይነት፣ እንድዒ፣ ኣነ፣ ነብስኺ ኣርባዕተ ግዜ ክትቅንጥውያ ኣለኪ። ተመርዒኽን ዘይተመርዓኽን ኣይትፈልጥያን ዘለኺ ማለት እዩ። ብዛዕባ መርዓ ኣይትዛረብ። ብዛዕባ መርዓይ ፕራይቬት ተመርዐ ኣብ ፕራይቬት ዘሎ። ብዛዕባ እቲ ናይ ምዕዳም ኪድ፣ ብዛዕባ እቲ ናይ ምዕዳም። ኣብቲ ናይ ምዕዳም እኮ ትዛረብ ኣለኪ ኣለኹ። ሕጂ እንታይ ክዛረብ ኣብኡ ማለት እዩ? ኣቲ ካርማ ካሊእና እኮ ንፈልጠኪ። ተዛረቢ እንዶ ሰሚዕክናስ ፊሊ ከማን እንታይ እየ ክዛረብ ዘለኒ? ብዛዕባ እንታይ? ብዛዕባ ምዕዳምስ እንታይ ክዛረብ ዘለኒ ማለት እዩ? ንፊሊ ወይ እወ፣ ንበዓል ፊሊ ስለምንታይ ዘይዓደምክዮም? ኣብኡ ሲ እንታይ ኮንኪ ከዘይነገርክዮም ይብለኪ ኣለኹ። ፊሊ ጥራሕ እዩ ዘሎ፣ ብዛዕባ ፊሊ ክንዛረብ። ያ፣ ተዛረቢ። ምስ ፊሊ ዓብ ፊሊ እናዛረብ ዘለና ቀንድስ። ኤኒወይስ፣ በዚ ኣጋጣሚ ማለት እዩ፣ ፊሊ ብጣዕሚ፣ ብጣዕሚ ማለት እዩ፣ ካብ ልበይ ዝፈትዎ ሓወይ እዩ። መርዓ ምዕዳም ኣይኮነን፣ ካልእ ዝግብኦ ዓይነት ሰብ እዩ በዚ ኣጋጣሚ። ያ። እዚ ኮይኑ ግን፣ መርዓ ናተይ ሳርፕራይዝ ነይሩ። ሳርፕራይዝ ነይሩ ክብለካ ከለኹ፣ ሽዑ ሳርፕራይዝ ነይሩ ማለት ልዕሊ ዓመት ገለገለ ሓሲበዮ እንደ፣ ግንስ ልዕሊ ዓመት 2 ዓመት ሓሲበዮ እንደ፣ ግን ሳርፕራይዝ ነይሩ እምበር ማዕዶንኮ ነይረ። ፊለይ ካልእ ይግበአካ። ድሕሪ ዓመት እንዳ ሳርፕራይዝ ገርክዮስ፣ ሳርፕራይዝ ነይሩ ትብልና ኣለኻ። ዓመት እንዳበልክዮ ዝቆፀርኪ ኣብ ሓንጎልካ ዓመት። ሃንደበት ከዓ ሳርፕራይዝ ኮይኑኪ። ቁሩብ ከ ንፊልስ ኣብኡ ይትእትውዮ እንድኹሞ። ኣብቲ ነገራት ሲ ኣጋጣሚ ሽዑ መዓልቲ እያ፣ ኣብ ሽዓ መዓልቲ ይብሉካ ኣለዉ፣ ኮመንት ተንቢብካ ፊሊ፣ ባድላ ገሩ ውዒሉ ይብሉካ ኣለዉ። ሽዑ መዓልቲ ባድላ ገርካ ውዒልካ ዲኻ ኣጋጣሚ። ኣጋጣሚ እታ መርዓ መዓልትስ ባድላ። ሕጅስ ነቲ ነገራት ሳርፕራይዝ ገረዮ ውዒለ። ከምዚ ገረዮ ውዒለ ዘይኮነሲ፣ ወላ ግበርዮ ኣይትግበርዮስ ኣጋጣሚ ከምዚኣ ኮይና እሞ፣ ግንሲ ፊሊ ሓወይ ይምርዖ ኣለኹ፣ ግን ወይ ኣብ ጥምቀተይ ወይ እስኪ መርዓይ። ጋይስ፣ ኣነን ካርማን ከም ንላለ ክንደይ ጌርና ኣለና? 2 ዓመት ገለ ትገብርኹም። ክንደይ ጌርና? ቅድሚ ዓመት ጌርና። እ? ምስጢር ኣይተውፅእ፣ ምስጢር ኣይተውፅእ። ዋ፣ ገርማ፣ ገርማ፣ ዋ። ቅድሚ 2 ዓመት፣ እ? ዓመት ጌርና ኣነን ካርማን ከም ንላለ። ዓመት ኣይገበርና። ኣነ ሲጀመር ናብ ማዲስ ሚድያ ካብ ዝመፅእ ከማን ዓመት ኣይገበርኩን። ክንደይ ኣገርኪ? ኣታ እዚኦም ጣጣ መዓት ዓመት ኣይገበርና። ክንደይ ኢኹም ገርኩም ዳ? እ? ክንደይ ኣገርኪ? ኣነ ወርሒ ሓደ መፂእ 9 ወርሒ ገይረ ኣለኹ ቲክቶክ። ያ ሕጂ እሞ ሕጂ ገሪሙ እንደሎ ሲ ቅድሚ እቲ መርዓ ቅድሚ ዓመት ክትፈልጥ ነይርካ ከርማ ማለት እዩ። ቅድሚ 2 ዓመት ባስ እንታይ ክፈልጥ ቅድሚ ዓመት? ክትምርዓዊ ምዃንኪ። ዋ፣ ያ፣ ኮንኳ ትጸኒሓ። ዓርኪ ሒዝኪ ድዩ ዋላስ ክትምርዓዊ? ያ፣ ክትምርዓዊ ምዃንኪ ሲ ቅድሚ 2 ዓመት ክትብል ነይርኪ ማለት እዩ። ኣነ ተውተር ሓቂ ዘረባ ከምዚ ዓይነት ዘይነበረት ይመስለኒ ነይሩ። ግን ጽቡቕ እንድዮ ቢልኪ ከምዚ እቲ ዝወሰንኪ ውሳነ ግን ጽቡቕ ኩላትና እኳ ተሓጒስና። ግን ከምዚ ሓቂ ዘረባ እቲ ምሳና ገለ ብሓንሳብ ከለና ገለ ሰዓት ከም ዝነበረ ገለ ይፈልጥ ነይረ። ተወሳኺ ከም ሲንግል ምዃንኪ ትፈልጥ ነይረ። ሓወይ ሰላም ድዩ? ሰላም ይርኢ ጸኒሐ ጽሑፍ። እዋ። ንሱ እዩ። ብዝኾነ ግን በሪሁልኩም ዳ ሕጂ እቲ ኣነን ካርማን ርክብና ከመይ ከም ነበረ? ሓንቲ ሃፍታም ጓል ዕድሜኻ ሙሉእ ከም ንጉስ ኮፍ ኣቢለ ከንብረካ ኢላትኒ፣ ግን ኣይደለኹን። እዝስ ግዝኣት እዩ? ሰብኣይ ተሰሪሑ ተኣትዎ ይግርሙ። ኣብኡ ደይተበጽሐ፣ እቲ ፍቕሪ ከሞ ኣበይ ኣሎ? ዳርጋ ዓመት ሙሉእ ከፍቅራ ኢለ ሑኽ ኢለ፣ ግን በቃ ምዃን ኣብዩኒ። ጽንሕ ኢልናስ ገለ ክንሰምዕ ኢና። ፍቕሪ ዶ ሓሲብካ ዋላ መዲብካ ተምጽኦ ኢኻ? ኣብዩኒ በቃ ኣብዩኒ። ደሓር ከኣ ክፍትን ኢለ እምበር፣ ሎሚ እኮ ፍቕሪ የለን። እንታይ ኮይኑ ዘይህሉ? ፍቑራት ርኢኻ ኣይትፈልጥን ዲኻ? ኣልዕል ኣቢሎም። ፍቕሪ ክህሉ ተኾይኑ እኮ ልቢ ክህሉ ኣለዎ። ሎሚ ልቢ ዘለዎ ሰብ ኣሎ ድዩ? ንስኻ ዘይብልካ እንተኾይኑ ፍለጥ እምበር፣ ንሕናስ ኣለና። ሕጂ ንስኽስ ኣፍቃሪ ኣለኪ? ንሱ ንዓይ ዝምልከት። ኣነ ከም ዘፍቅር ግን ኣጸቢቐ እየ ዝፈልጥ። ፍቕሪ እኮ ኣብ ሓጸርቲ ኣይሓይሽ ሎሚ። ማለትሲ ኣጸብብ ኣቢልካ ይቃወመልካ እዩ። ነዞም ነዋሕቲ እዩ ከፊኡና ዘሎ። ኣፍቂርካ ትፈልጥ ዶ ወይ ተፈቒርካ? ዘፍቅራና ደኣ ኣዴን ተቑጽራ? ወይለይ፣ ኣዴን እንዳ ነገራ ድየን ዘፍቅራኻ ነይረን? ኣነ ግን ጠላሕ ትብለኒ ስኢነ። ክልተ ነገር እንድየ ከኣ ዝደሊ፣ ትከታተሊ እንተለኺ ማለት እዩ። ባዕላ ትሓተኒ ጓልን ሓቲተያ ቀልጢፋ ሕራይ ትብለኒ ጓልን ኣይፈቱን እየ። ኦይ፣ ካብዞም ኦሪጂናል ኢኻ ትመስል። ሕጂ ንስኺ ንዓይ ኣፍቂረካ ተትብሊ ነይርኪ፣ ከምዛ ዑፍ በሪረ ካብዚኣ ምተሰወርኩ ነይረ። እሞ ኣፍቂረካ እንድየ ደኣ። ዋ፣ እንታይ ደኣ ከም ዑፍ ዘይበረርካ? ዘየዳለኽኒ እሞ ሃንደበት እኳ ኢኺ ሩግ ትብልኒ ዘለኺ። እዛ ጦብላቕስ ልክዕ ምሳኻ እያ ትኸይድ። ተሓሲብላ እንዲ ብመጽናዕቲ እያ ወጻት። እንት ደውጻለይ ብጣዕሚ እዩ ደኺሙላ። ጓል ኣንስተይቲ ምኽባር ማለት ጅግንነት እዩ። ኣዴኻ ምኽባር ማለት እዩ። ሓፍትኻ ምኽባር ማለት እዩ። ዓባይካ፣ ኣሞኻ፣ ሓትነኻ ማለት እዩ። ጓል ኣንስተይቲ ምኽባር ማለት ነብስኻ ምኽባር ማለት እዩ። ጓል ኣንስተይቲ ምጽራፍ፣ ምጭምላቕ። ሕጂ ኣብዚ መጺኦም ክጻረፉ ከለዉ የስሕቑኒ እዮም ኣነ። ምኽንያቱ መጀመርያ ሕማም ነብሶም እዩ። ብፍላይ ብኸምዚ ከኣ ደቂ ኣንስትዮ ዳውን ክትኮና የብልክንን ዝብለክን። ከተኽብሩና ኣለኩም፣ ኣኽብሩና፣ ኣኽብሩወን። ኣደ ጥራሕ ተይላትካስ፣ ኦ፣ መዓረይ በላ። ኣደ ተይላትካ፣ ሓንቲ ጓል ኣንስተይቲ ወሊደ እንተይላትካ፣ ኦ፣ ዝሓፍተይ ኢልካ ክብረት ሃባ። ጭድድ ኢላ ቆልዓ ኣውፂኣ ካብ ከብዳ። ሰማይን ምድርን ክፀባ ጠኒሳ፣ 9 ወርሒ ጠኒሳ። ተፃዒራ ትፈልጡ ዲኹም ሓንቲ ነብሰ ጾር ትፀዓሮ? ብሳይንስ ተረጋጊፁ ኣብ ጉግል ኣለኩም፣ ሪሰርች ግበሩ። ሓንቲ ጓል ኣንስተይቲ ቅልውላው ሓሚማ ክሳብ ቆልዓ ደፊኣ ተውፅኦ ዘሎ ቃንዛ ኢሎሞ፣ 28 ኣዕፅምቲ ካብ ኣካላትካ ከም ምስባር ዝሕምም ፔይን እዩ። ሪስፔክት ግባእ። ወላ እታ ዘይወለደት ከማን ገርመኩም፣ ነቲ ናይ ኣዴታታ ጥራይ ስለ ዝመጻ ክብሪ ግባእ። እቲ ናይ ኣዴታትና ንባዕሉ ኣብኡ ዘሎ ቃንዛ፣ ኣብኡ ዘሎ ናይ ሆርሞን ምዝባዕ፣ ኣብኡ ዘሎ ጭንቀት፣ ኣብኡ ዘሎ ሕማም እውይ ተትፍትንዎ። ሓንቲ መዓልቲ፣ ሓንቲ ወርሒ ፐሬድ ተትመጸኩም ኡይ ምበልኩም ነይርኩም ዘማ ወዳት። ወላ እተን ዘይወለዳ ወርሓዊ ጽግያት ስለ ዘለወን ጥራሕ ክብሪ ግበአን እዩ። ኦኬ? ጓል ኣንስተይቲ ምኽባር ማለት ጅግንነት እዩ። ኣዴኻ ምኽባር ማለት እዩ። ሓፍትኻ ምኽባር ማለት እዩ። ዓባይካ፣ ኣሞኻ፣ ሓትነኻ ማለት እዩ። ጓል ኣንስተይቲ ምኽባር ማለት ነብስኻ ምኽባር ማለት እዩ። ጓል ኣንስተይቲ ምጽራፍ፣ ምጭምላቕ። ሕጂ ኣብዚ መጺኦም ክጻረፉ ከለዉ የስሕቑኒ እዮም ኣነ። ምኽንያቱ መጀመርያ ሕማም ነብሶም እዩ። ብፍላይ ብኸምዚ ከኣ ደቂ ኣንስትዮ ዳውን ክትኮና የብልክንን ዝብለክን። ወይ ኣቲ ኸመይ? ሽመይ ጠፊእካ ማለት ድዩ? እስከ ሽወያ ይሕስብኒ። ሃይ፣ ኣብዚ ኣፈይ ገለ እኮ እያ ደላ። ሶፊ፣ ፎሲ፣ ግዜ ገለ እኒኻ ነዊሑ። ሽመይ እሞ ብዝኾነ ዓይነት ምኽንያት ክትርስዖ ኣይትኽእልን ኢኻ። ኬፍ፣ ተኾይኑ ደይርስዖ። ክንደይ ሓራሙ ድየ ድግጥም ኣነ? ጸገም ወደይ። እስከ ደስ ክብለካ ክንደይ ሓራሙ ትፈልጥ? መዓት፣ ማዘረን ትቑጸረን። ዓባ ዘይነብስኻ ኣይትምሰል። ኣቲ መን ሽምኪ? ዋ፣ ክትፈልጥ ሶፊ እየ ዝበሃል። ብዝኾነ፣ ኣነ ኣብዚ ከባቢ ምሳኺ ክሽየፍ ኬፍ የብሉን እንድዩ። እንታይ ማለትካ እዩ? ኣብዚ ከባቢ ቤትና መቑርሱፍ ኣላትኒ። እንታይ ትብል? እዋ፣ ማራ እያ ሽኮር ከማን። ካባይ ንላዕሊ? እዋ፣ ካባኺ ደኣ ሜክኣፕ ከይገበረት ሽኮር፣ ምስ ሸበጣ፣ ፈይሳ ገለ ከይተሓጽበት፣ ምስ ቆልዓ። እዋ፣ ተምሃሪ ድያ? ከምዚ ከማኺ ኣብ ሃይስኩል ታተ ክትብል ዘሕለፈቶ ግዜ ኣይኮነትን። እንተ ደኣ ናይ ኮሌጅ ተምሃሪት እያ? ሕጂ ራብዓይ ዓመታ ክትጸፊዓ። ኣብ መመረቕታኣ ገለ ንስርገ ንኸውን ኢና። ሕጂ ከማን ሸይፋትኒ ገለ ትኸውን እያ። እሞ እንታይ ኢልካ ደኣ ተመኽንየላ ኢኻ? ክኽዝባ እየ። እንታይ ኢልካ? ሓንቲ ዕያል ተምሃሪትሲ ኣረድኣኒ ገለ ኢላ ጠጠው ኣቢላትኒ ናይ ትምህርቲ ገለ ክብላ እየ። ኣነ ግን እኮ ዓባይ ጓል እየ። ዕያል ጥራይ ዲኽን? ኩንታል በሊዕኺ ምጺ። ዋእ! ኣነ ኸኣ BMK ገለ ክገዝኣልኪ እየ። የጎብዝ እዩ ገለ ኢሎሞ። ኣወዳት ናይ ሎሚ ግን ኣብ ፈተና ጽኑዓት ኣይኮንኩምን። ቀልጢፍኩም ኢኹም ተስፋ ትቖርጹ። ንጌጋታትኩም ብዘረባ ኢኹም ክትሽፍንዎ ትፍትኑ። ኣይትሓዙለይ ደኣ እምበር፣ ኣብ ጓልን ዘረባን ኢኹም ንፉዓት። ዋ፣ ኣረ፣ ማዕረ ክንድኡ ዲኺ ቀሊልኪ? እንታይ ደኣ ክብል እየ እሞ? ከምኡ ይትበል ኣረ። እዚ እኳ ክኢልናዮ። እንታይ ድና ንሓልፍ ዘለና? ወጣጢ ዝበዝሖ ዘመን። ናይ ኣቦኡ፣ ኣዲኡ፣ ሓፍቱ፣ ሓዉ፣ ኣዝማዱ፣ ናይ ኩሉ ሰብ ኣደራዕን ጾርን ተሰኪሙ፣ ግን ከኣ ፈጺሙ ራዕ ዘይበለ ሰብ ኣሎ። ንሱ ደኣ ጽቡቕ ኣሎ። በቶም ውሑዳት እየ እኮ ዝዛረብ ዘለኹ። ሰላም። እሞ ሓቆም እዮም ማለት እዩ። ኣነ እኮ ተፍቅርዮ ሰብ እየ። ከምዚ ጌርኪ ሰላም ትብልኒ? ሳውል፣ ኮፍ ኢልካ ክዛረብ ጸኒሓ። ሰባት ይዕዘቡና እዮም ዘለዉ። ምሳኺ ደሓን፣ ግዜ ክንጽበ እዩ። ሰሙ፣ ሕጂ ከመይ ኣለኺ? ደሓን እየ፣ ኣምላኽ ይመስገን። ክርእየኪ ኢለ እኮ ባጽዕ ከይደ ነይረ። እወ፣ ሰሚራ ሓብተይ ነጊራትኒ። ግን ዕዳ ከም ዘለኒ ኢኻ ነጊርካያ። ናይ መዓስ ዕዳ እዩ? መዓስ ኢኻ ኣባኻ ተለቂሐ? ሰሙ፣ ሕጂ ንሱ ግደፍዮ። ሕጂ ገዛ ንኺድ፣ ኮፍ ኢልና ንዘራረብ። ኖ፣ ኖ፣ ሕጂ እምበር ንዘራረበሉ። ኣብ ቅድሚ ኣሕዋተይ። ከመይ፣ ንምንታይ፣ ብኸመይ ኣነ ካባኻ ተለቂሐ? ኣቲ ሰሙ፣ ዝብለኪ ዘለኹ ኣይትርድእንን እንዲኺ ዘለኺ። ኣብዚ ሕጂ ሰዓት ኩነታት ጥዕናኺ ጥራሕ እዩ ዘገድሰኒ። እሱ ጽንሓልና። ጉዳይ ጥዕና ዘገድሰካ ተዝኾን ደኣ ባንክ ኣካውንት ሒዝካ ትዛወር ኣለኻ። ክትቀብጽ ከኣ ካብ ሎሚ ንሱ ተራ ካርድ እዩ። ኣቲ ጓል ምሳኺ ኣይተዛረብኩን። ክትፈልጢ ንሳ ናተይ እያ። ስለዚ ጣልቃ ኣይትእተዊ። ሰሙ ንኺድ። ሳውል፣ ኣይረኣየካን ድዩ ዘሎ? ኣይትዝክረካን እያ፣ ኣይትፈልጠካን እያ። ብዘይ ድላያ ሒዝካያ ትከይድ ማለት ድዩ? እሞ ንስኹም ኢኹም እኮ ብዘይ ጉዳይኩም ትኣትዉ ዘለኹም። ሰሙ፣ ገዛይ ገዛኺ እዩ። ካብ ኮሌጅ ክትመጺ ከለኺ ተዕርፍሉ ዝነበርኪ፣ ካብ ባጽዕ ክትመጺ ከለኺ ተዕርፍሉ ዝነበርኪ ገዛ እዩ። ነዚ ኣይትእመንያ። ሓቅኻ እኮ ክትከውን ትኽእል ኢኻ። ግን ዕድል ሃበኒ፣ ዘኪረ ክፈርድ። ንሕጂ ክኣምኖም ዝኽእል ሰባት እዚኦም እዮም። ሎሚ ከማን ግድን ክረኽባ ኣለኒ ኢልካ ስለ ዘሸገርካ፣ ዘይሰምዖ ኢለ ደውሉለይ ኢለያ። ሰሙ፣ እዚ ንስኺ ትብልዮ እዩ። ብፍላጥ ስለ ዘይኮነ ከኣ ኣይሕዘልክን። ኣነ ክገብሮ ዘለኒ ግን ኣብ ጎንኺ ምህላው ጥራሕ እዩ። ካብ ማንም ሰብ ንላዕሊ ንዓይ ትቐርቢ። ሳውል፣ ከም ቀደም ዘላ ድዩ ዝመስለካ ዘሎ? ዓፊንካ ከም ዘይዛረብ ክትገብራ። መን ይቐርባ፣ መን የድልያ ከኣ ንሳ እያ ትፈልጥ። መን ኢኻ ንስኻ? ኣሎ በሃሊ። ሽምካ ኣይሓተትኩኻን። እንታይነትካ እየ ዝሓተካ ዘለኹ። እሱ ይምልከተካ፣ ዘምጽኣካ ጥራይ ግበር። ኣቱም ሰባት ትዕግስቲ ኣይትፈታተኑ ኣለኹም። እንታይነትካ ክፈልጦ ግዴታ እዩ። ምኽንያቱ ኣብ ጥቓ ዘፍቅራ ጓል ኢኻ ዘለኻ። ስማዕኒ ሳውል፣ ሕጂ ከሕስበካ ዘለዎ ትዝክረኒ ዶ ኣይትዝክረንን ዝብል እዩ። ምኽንያቱ ክልቲኡ ሕማቕ ስለ ዝኾነ ንዓኻ። እሞ ናብቲ ክትዝክረኒ ትኽእለሉ ቦታ ክወስዳ እኮ እየ ዝብለኩም ዘለኹ። እዛ ሰብ እኮ ዝኽራ ጠፊኡ ኢኻ ተባሂልካ መመዛዘኒ ኣይኮነን። ግን ደሓን ጠባቢርካ ክትወፀልካ እንዲኻ መፂኻ ፈትን። ኣነን ሃናን ርሓቕ ክንብለልካ ኢና። ግን ዝኾነ ምፍርራሕ ወይ ሓይሊ ምጥቃም እንድሕር ፈቲንካ እንታይ ከም ዝመፀካ ትፈልጥ ኢኻ። ኣላይ ተፈራርሓና ዓቕምኻ ተዛረብ። እዞም መንእሰያት ብፍላይ እዞም ንኣሽቱ ወለዶ ብጣዕሚ እዮም ዘስተማቕርዎ። ንሕና እኮ ሓሊፍናሉ ናቲ ደርፍታትካ ናይ ፍቕሪ፣ ኤሊዛ፣ ኤሊዛ፣ ካልእ ካልእን። ግን ከምኡ ሲ ሓንቲ ዋላ ፈይ ክተብለሎም ኣይትኽእል ነቶም መንእሰያት? እንተ ጓል ንፍትን ኢና። ስራሕ እስኪ ብተገዳስነት ማለት ንመንእሰያት ኢልካ ህያብ ንዓኹም ነቶም ንኣሽቱ ዘለዉ ሲ። ካብቲ ናይ ቀደም ፈቲሽና ክነምፃሎም ኣገዳሲ እንተኮይኑ እምበር ሓቂ ሓይሽ ሕጂ ምሻሎ እቲ ርእሲ ኣብ ካልእ እንድዩ ዘሎ። ደሓር ናተይ ደርፍታት ኩሉ ናይ ብሓቂ ሕጂ እንድሕር ከምኡ ክብል ኮይነ ክሕሱ እየ ማለት እዩ። ስለዚ ካብቲ ናይ ቀደም ዘይሰራሕኩ ፈትሸ ብጣዕሚ ብዙሕ ሰብ ዝሓትት ከከም ክስታይካ እዩ፣ ሽግር የብሉን። እምበር ኣነሲ እንታይ ቁም ነገር ዶ ይሓይሽን በሃሊ እየ። እንታይ እዩ ቅርፅኺ ድምፅኺ ምባል ሕጂስ ብዛዕባ ህዝቢ ብዛዕባ ሃገር እሱ ይዓቢ እሱ እዩ ቁም ነገር ድብል ኣተሓሳስባ እዩ ዘለኒ። ግን ካብቶም መንእሰያት ይደልይዎ ይኮን ከም ዝትብል ዘለኻ ሕጂ ክትሰርሕ ኣይትኽእልን፣ ክትሰርሕ ኣይትኽእልን። ሕጂ ግን ናይ ቀደም ዘይሰራሕኩ ሓሰብ እየ ክገብረሎም ፀገም እዩ። ያ ሕጂ ቅርፂ ሃገር ገለ ጥራይ ዝረኣየካ ዘሎ ቅርፂ ጓል ኣይኮነ። ማይኪ ዘሪቡ ሓቂቕ ከይፈሰስ ባሕርኺ መሊኡ መጉስዕ ከይመለሰ መሬትኪ ሰቢሑ ካዕበት ከይተሓፍሰ ሃገረይ ቀደምኪ ክሳብ ዘይተመልሰ ኣይክዓርፍን እየ ኣበደን ሕልናይ ፍቓዱ ይኮነ። ዳይ ሚሊ ሞተር በቃ ሚሊ ከዓ ሕጂ ተረዲሕኒ ሕጂ ርኢኻ ሚሊ ሕጂ ከምዚ ትሓትለኩ ዳይ ሚሊ ኸ ሕጂ ሚሊ ከዓ ተረዳ ሕጂ ተኣሲሩ ዶ ሕጂ ኢሎምኻ ሕጂ 100 ካብ 100 ከም ተኣሰረ መን ይፈልጦ? መን ርእይዎ ሕጂ ሚሊ ከም ተኣሰረ? ጽቡቕ ኣምጺኻ ሕጂ ሚሊ ሲ መን ይፈልጦ? እንታይ ክገብር ተኣሲሩ? ሕጂ በይኑ እዩ። ሕጂ ከምዚ ከዓ ጽቡቕ መን ዝፈልጦ ዘይብሉ ሳክት ንሕና ጥራይ ንዛረብ። እቲ ሓደ ሰሪቑ ይብል፣ እቲ ሓደ ገለ ገይሩ ይብል፣ እቲ ሓደ ገለ ገለ፣ እዚ ተረድና፣ እዚ እቲ ህዝብና ተረድና፣ ንወዲ ሰብ ከመይ ጌርካ ተጸልሎ ጥራይ፣ ከመይ ጌርካ ትእምኖ እዩ ሕጂ። ሕጂ ሚሊ ወላ ሓንቲ ንፈልጦ የብልና፣ እንታይ ገይሩ ተኣሲሩ፣ እንታይ ኮይኑ ተኣሲሩ ድዩ? ወላ ሓንቲ ደሃይሲ የብለይን ወላ ኣነ ንባዕለይ። ሕጂ ተረዳ ከምዚ እዩ። ሕጂ ደሃይ ዝፈልጥ የለን። ሳክት ሓደ ብዚ እንታይ ይብል? ሓቅት በቃ ሳክት ክጸላዩ ሓንቲ መዓልቲ ሳክት ወይ ዝተባኣሶ ገለ ወይ ሓንቲ መዓልቲ ገለ ዝገበሮ ኣብዚኣ መፂኡ ሕማቕ ይብል፣ ሕማቕ ይዛረብ ወይ ከዓ ሕማቕ ሰብ ተረዳን። ኦፋራይ ኦፊርካ እተ በሊዕካ ጽገብ ተኸዲንካ ሙቕ ጎይኻ ኺድ ሰዓት ይሃብካ። ማዕተብ ንኽሳድና ጣይታ ንኻብድና ሃይማኖትና ለይለውጠልና ወይለ ኦፊርኩም እተው በሊዕኩም ጽገቡ ተኸዲንኩም ሙቕ ጎይኹም ኪዱ። ክንዲ ናይ ገይ ዕድመ ይሃብኩም። ጣልያን ተወሊደ 80 ገይረ። ጉልበትኩም ምሳኻትኩም ይቐኒ። መን ናይ ጉልበትና ጉልበትኩም ሙነይዎ። ጉልበትኩም ሙነይዎ። ቀጻሊ ቪድዮ ንራኸብ። ተሓላኹኑለይ፣ ሰላም ኾኑለይ። ላይክ ዘይገበርኩም ላይክ ግበሩ። ፒስ።